መስትያት ቤትና። መን ንመን እዩ ክወግእ? ንምንታይ እዩ መንግስቲ ፌደራል ንክልል ትግራይ ዝወግእ? እዚ ናይ እብዳን ዘረባ እዩ። ካብ ተዛራቢኡ ደጋሚኡ ዝብል ምስላ ትግርኛ ኣሎ። መንግስቲ ፌደራል፣ መንግስቲ ክልል ትግራይ ይኹን ህዝብና፣ ህዝቢ ክልል ትግራይ ክወግእ ይኽእል ኢልካ ምሕሳብ ባዕሉ ከመይ ዝበለ ሓሳብ ከም ዝኾነ ንዓይ ክርድኣኒ ብጣዕሚ ኣጸጋሚ እዩ። ንዓይ ዝገርመለይ ካብቶም መጀመርታ ዝሓሰቡ እቶም ካልኦት ከም ቁም ነገር ወሲዶም እናተንተኑ ዘቑሉ ሊቃውንቲ እዮም። ምስ ትግራይ ጥራሕ ዘይኮነስ ምስ ኤርትራ፣ ምስ ሶማሌ፣ ምስ ሱዳን ውግእ ኣይንደልን፣ ብሰላም ልማት ጥራሕ ክነምጽእ ንፈቱ እንዳበልና፣ ምስ ካልኦት ኣብ ወሳን ኩነታት ውግእ ኣይንደልን ኢልና ከፍ ኢልና ብዘረባ እንወድእ እንዳበልና፣ እንታይ ዝበሃል ዘረባ እዩ እዚ? ንትግራይ መንግስቲ ፌደራል ክወግኦ ዝብል ውግእ እንታይ ምዃኑ ንህዝቢ ኢትዮጵያ፣ ውግእ እንታይ ምዃኑ ንህዝቢ ትግራይ ምዝራብ ግዜ ምጥፋእ እዩ። እዚ ሃገር እዚ ውግእ ዝበሃል ነገር ንምስማዕ ድሌት የብላን። ትፈልጣ እያ ውግእ እንታይ ከም ዝኾነ። ውግእ ኣብ ህዝቢ ትግራይ ይኹን ኣብ ኣፍሪካ ብኩሉ ሃገር ዝፈጠሮ ጸገም መሊስና ንምምጻእ ድሌት የብላን። ምክንያቱ ውግእ በላዒ ሰብ እዩ። ናይ ኣያንሹን ዘይጠቅም ምዃኑ ካብ ህዝቢ ትግራይ ንላዕሊ ዝፈልጥ ኣሎ ድዩ? ክንደይ ዋጋ ከፊሉ ህዝቢ ትግራይ? ዘመኑ ሙሉ ውግእ እንዲ ዝነበረ ህዝብና፣ ካብ ናይ ትማሊ ውግእ ገና ቆሲሉ ኣይደሓነን። ውግእ ማለት ሰብ ጥራሕ በልዩ ዝኸይድ ዘይኮነስ፣ እቲ ሃገር ከም ሃገር ዓመድ እዩ ዝገብራ። ውግእ ጥፍኣት እዩ። ብስሩኸ እንታይ ክንረክብ ኢና ንዋጋእ? እንታይ ዝርከብ ካብ ውግእ? እንታይ ትርፊ ኣለዎ? ምስ ትግራይ ማግደፎ፣ ምስ ካልኦት ተዋጊእኻ እንታይ ትረክብ? እንታይ ትርፊ ኣለዎ? ገንዘብ የብልናን እንዳበልካ፣ ብልጽግና ከምጽእ እንዳበልካ፣ ውግእ ዝበሃል ንመንግስትና ክንሰምዖ ክንዛረበሉ ንፈቱ ነገር ኣይኮነን። ምስ ትግራይ ይኩን ምስ ካልኦት ናይ ሓሳብ ኣፈላላያትና ብክትእን ልዝብን ንፈትሕ። ብኡ መንገዲ እውን ክፍታሕ እናኸኣልናስ ናብ ተኹሲ ክንኣቱ ፈጺምና ኣይንሓስብን። እዚ ድማ እኮ ፍሉጥ እዩ። ብዝሓለፈ 2 ዓመት ናብ ውግእ ዝወስድ ዝክእል ብዙሕ ምኽንያት እኮ ኣሎ። እቲ ሓሳብናስ ከም ቀደሙ፣ ከም ቀደም ዝነበረና እንተኾይነ ብዙሕ ሪዝን ነይሩና፣ ብዙሕ ምኽንያት ነይሩና። ግን ውግእ ኪሳራ ስለ ዝኾነ፣ ውግእ ሰብ ስለ ዝበልእ፣ ንሕና ናይ ውግእ ሓሳብ የብልናን። ከምቲ ከምኣ ዝገብር ከምኣ ይነግር ዝበሃል፣ ውግእ ዝደልዩ ውልቀ ሰባት እዮም ውግእ፣ ውግእ፣ ውግእ ይብሉ ከም ደርፊ። ንግሆን ምሽትን ናይ ውግእ ዘረባ ትሰምዕ። እዚ ናትና ኣይኮነን እዚ። ንዚ ህዝቢ ትግራይ ከምኣ ዝገብር ከምኣ ይነግር ዝብል። ንባዕልካ ትሓስቦ ዘለካ ነገር ቀዲምካ ምዝራብ ህዝቢ ይዓምን ኢልካ ፖለቲካ እዩ ኢልካ ትሰርሖ እምበር ብወገነይ ከምዚኣ ዝመሰለ ድሌት የብልናን። እዚ ቅድሚ 4 ዓመታት ኣብ ኢትዮጵያ ከቢድ ደበና ኲናት ኣንጸላልዩ ኣብ ዝነበረሉ እዋን ኣብይ ኣሕመድ ዝሃቦ ቃል እዩ። ኣብዚ ከም ዝሰማዕናዮ ኣብይ ንመጻኢ ፈጺሙ ኲናት ኣይክህሉን እዩ ዝብል መርገጺ ከም ዘለዎ እኳ ይገልጽ እንተነበረ፣ ድሕሪ እቲ ብቋንቋ ትግርኛ ዘካየዶ ቃለ መሕትት ነዊሕ ከይጸንሐ ግን ንዓለም ዘስካሕክሐ ን2 ዓመታት ዝቐጸለ ከቢድ ኲናት ተኻይዱ። እቲ ንልሳን ኣብይ ተኸቲሉ ኲናት ኣይክህሉን ኢሉ ዝኣመነ ኸኣ ማይ ሓቒኑ ተሪፉ። መዓስ እዚ ጥራሕ ኣብይ ኲናት ትግራይ ንኤርትራ ዓዲምና ኣይነካይዶን፣ ንበይንና ንኣኽሎ ኢና፣ መንግስቲ ኤርትራ ናይ ሰላም መንግስቲ እምበር ናይ ኲናት መንግስቲ ከም ዘይኮነ ዓለም ይፈልጥ እዩ ኢሉ ነይሩ። እቲ ዝገርም ኣብይ ጽንሕ ኢሉ ኣብዚ ኲናት ኤርትራ እንተዘይትሕግዘና ጠፊእና ነይርና ክብል ንባይቶ ሃገሩ ምዝራቡ እዩ። ስርዓት ህግደፍ ንፈደራላዊ መንግስቲ ኢትዮጵያ ንምሕጋዝ ሰራዊቱ ኣኽቲቱ ናብ ኲናት ትግራይ ከም ዝኣተወ ኣብ ፈለማ ይኽሕዶን ኣሉ ይብልን እኳ እንተነበረ፣ ኣብይ ኣብ ባይቶ ሃገሩ ነቲ ሓቂ ምስ ዳሕድሖ ግን ህግደፍ እውን እወ ኣትየ እየ፣ ዝኣተኹሉ ምኽንያት ግን ወያነ ሮኬት ስለ ዝሰንደውለይ እዩ ክብል ተኣሚኑ። ቃላት ኣብይ ንስምዓዮ። መንግስት ኤርትራ ንመንግስቲ ኢትዮጵያ ብሓባር ኮይና ንኢትዮጵያ ንውጋእ ኢሉ ክጽውዕ ዝኽእል ኢልካ ምሓሳብ በኣሉ እዚ ሓጢኣት እዩ። ከመይ ኢሎም እዮም ምሳኹም ኮይና ህዝብኹም ንውጋእ ዝብሉ? ናቶም ንግደፎ። ንሕና ድማ መንግስቲ ኢትዮጵያ ንመንግስቲ ኤርትራ በጃኻ ንዓ ብሓደ ኮይና ንሃገረይ ንውጋእ ኢሉ ክእድሞ ኣይኽእልን። እዚ ብታሪክ ሃገርና ኣይተረእየን፣ ንቅድሚ እውን ይነብር ዝብል እምነት የብለይን። መንግስቲ ኤርትራ ኣብዚ እዋን እዚ ኢትዮጵያ ምስ ካልኦት ኣገር ዘለዋ ሓደ ሓደ ጸገማት ንምፍታሕ ዝተፈለየ ተራ እንዳተጻወተ እዩ ዘሎ። ድሌት ናይ መንግስቲ ኤርትራ ኢትዮጵያ ምስ ካልኦት ብሰላም ኮይና ምስ ኤርትራ ዘለውን ናይ ቁጠባን ናይ ፖለቲካን ዲፕሎማቲክ ስራሕ ዓብዩ ተማሂሹ ብሓባር ክንጥቀም ኢና ዝብል እምበር ውግእ ህዝቢ ኤርትራ ኣይደልእ፣ መንግስቲ ኤርትራ ኣይደልእ፣ ህዝብን መንግስቲ ኢትዮጵያን ኣይደልእ። ምስኣቶም ገዲፍካ ምስ ካልኦት እውን ውግእ ዝበሃል ዘረባ ከይፍጠር ዓብይ ናይ ሓውነት ስራሕ ይሰርሑ ኣለዉ። እዚ ኩሉ ሰብ ዝፈልጦ እዩ ዝመስለኒ። ብወገነይ እዚ ክስ እዚ ካብ ኩሎም ክስታት ዝኸፍአን ጠገለ ዘይብሉ ክስ እዩ። መንግስቲ ፌደራል ኣብ ትግራይ ዝኾነ ስጉምቲ ክወስድ ኣለኒ እንተኢሉ ባዕሉ ይገብር። እዚ ናይ ምግባር እንታይ ጸገም ነይርዎ እዩ ንካልኦት በጃኻትኩም ንዑ ብሓባር ኮይና ከምዚ ንግበር ብሎ? ንሕና ድሌት የብልናን። ድሌት ዘይብሉ መንግስቲ ድማ ንካልኦት በጃኻትኩም ንዑ ክብሎ ኣይክእልን። እምበኣር ኣብይ ኣሕመድ ትማሊ እውን ኣብ መበል 21 ምዱብ ኣኼባ ቤት ምኽሪ ተወከልቲ ህዝቢ ኢትዮጵያ ቀሪቡ ምስ ኤርትራ ብምኽንያት ኣፍደገ ባሕሪ ኲናት ኣይክህሉን እዩ ዝብል መግለጺ ሂቡ ኣሎ። እዚ ቃል እዚ ግን ብኸመይ ክእመን ይኽእል? ምኽንያቱ እቲ ቅድሚ ሕጂ ዝተባህለ ኩሉ በንጻሩ እዩ ተፈጺሙ ከም ዘለዎ ብግልባጡ። ኣብይ በቲ ሓደ ኲናት የለን ክብል ይጸንሕ እሞ በቲ ሓደ ኸኣ 130 ሚልዮን ህዝቢ ጫፍ ጫፍ ዶባቱ ተሰሚርዎ ኣብ ቤት ማእሰርቲ ክነብር ኣይክእልን እዩ። ሰባት ናብ ማርስ ከይዶም ክወርሱ እናሓሰቡ ንሕና ካባና ናይ 30፣ 40፣ 60 ኪሎ ሜትር ርሕቀት ንዘሎ ቀይሕ ባሕሪ ምትንካፍ ኣይንሓልምን ምባል ኣይከኣልን ይብል። ኲናት ኣይሃሉ ግን ቃላት ኣብይ ኣይእመንን። ምኽንያቱ ኣብ ክውንነት ክሳብ ሕጂ ኩሉ ብግልባጡ ክኸይድ ስለ ዝጸንሐ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽዎ? ዝዓጽወኒ፣ ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።